ኦሎምፒካዊ አትሌት ሳሙኤል ጸጋይ ዓመታዊ ኣብ ሃገር እስጳኛ ኣብ ዘንገድ ውድድር ጉያ ሞሮር ኪንታ ጋር ተዓዊቱ ምሉእ ትሕዝቱ አማኑኤል አላዛር አዳልየውሎ እንሆ ኦሎምፒካዊ አትሌት ሳሙኤል ጸጋይ ዓመታዊ ኣብ ሃገር እስጳኛ ንዝእንገድ ውድድር ጉያ ሞሮር ኪንታናር ተዓዊቱሎም سنبت 14 تحساساب استخياد مبر 33 ውድድር ኩንተናር ሱሚያት አትሌታት ዘዓውዲ ከም ዝተሳተፉን አትሌት ሳሙኤል ጸጋይ ካብ 10 ኪሎ ሜትር በመህዳም ንበይኑ ሕንጻጽ ከም ዝረገጸን ወጋዓዊ መርበብ ሓበሬታ ማሕበር አትሌቲክስ ዓለም ያፍ.org ኣብ ዓምድታቱ ስፊሮም አትሌት ሳሙኤል ጸጋይ ነት ውድድር ብ30 ደቂቃን 10 ካልኢትን ክዛዝሞን ከሎ ካልኣይ ደረጃ ዝሓዘ ኢትዮጵያዊ አትሌት ግርማ አስመድ ዲርመክ ካብ ሳሙኤል 51 ካልኢታት ድሒሩ ተሸላሚ ብሩር ሜዳልያ ኮይኖም ሳልሳይ ደረጃ ድማ ብስጳኛዊ ኼሱስ ንዌስ ተታሒዞም አትሌት ሳሙኤል ጸጋይ ብዘይካ ወርቅ ሜዳልያ ቀዳማይ ደረጃ ንዝሓዙ ዓመታዊ ዝወሃብ ኣብቲ ከባቢ ዝፈሪ ነቢትን ቾኮላታን ከም ዝተሸለመ ተፈሊጡሎም ውድድር ጉያ ሞሮር ኩንተናር ሓደ ካብቶም ዓበይቲ ውድድራት ሞሮር ኮይኑ ታዊ ሱሚያት አትሌታት እናተሳተፉ ብያፍ ልዑል ጠመተ ተዋሂቦ ዝካየዱ ውድድር እዩ ቅድሚ ሕጂ ዓበይቲ አትሌታት ዞባና ከም ሃይለ ገብረስላሴ ተዓዊቶም ሙሉ ዝፈልጡ ምስ ምዃኑ ድማ ኣብዚ ውድድር ምዕዋት ብቕዓት ካብ ዝሓሸ ደረጃ ከም ዘሎ ዘርኢ እዩ ኤርትራዊ አትሌት ሳሙኤል ጸጋይ ኣብ ወርሒ መጋቢት 2014 ኣብ ሻምፒዮን ዓለም ፍርቂ ማራቶን ካልኣይ ደረጃ ብምሓዝ ብሩር ሜዳልያ ክሽለም እንከሎ ሃገራዊት ጋንታ ኤርትራ ድማ ኣብቲ ውድድር 5 ዘሳተፈቶም አትሌታት ምስ ቀዳሞት 10 ብምዝዛሞም ኣብቲ ርሕቀት ንፈለማ ጊዜያት ተሸላሚት ወርቂ ሜዳልያ ክትከውን ከም ዝኽኣለት ይዝከር አትሌት ሳሙኤል ጸጋይ ኣብዚ ውድድር ዝተዓወተ ራብዓይ ኤርትራዊ አትሌት ኮይኑ ኣብ መዝገብ ውድድር ጉያ ሞሮር ኩንተናር ሰፊሩሎም